ሰላም ክቡራት ተዓዘብትና፣ ከመይ ቀኒኹም? ዘለናዮ ቦታ ደንደን ጂምናዝየም እዩ። ኣብዚ ቦታ እዚ ብዕለት 10 ነሓሰ ዝተፈላለየ ንጥፈታት ዘለዎ መደብ ተኻይዱ ነይሩ። ከም ናይ ባሌ ሳዕስዒት፣ ናይ ካራተ፣ ቀንዲ ኸኣ ናይ ቅርጺ ኣካላት ውድድር ነይሩ። ዕዉታት ከማን ምሳና ኣለዉ ኣብዚ። ናይ ሎም መዓልቲ ኣርእስትና ኸኣ ምስኡ ዝተኣሳሰር እዩ። ምህናጽ ኣካላት፣ መንእሰያት ከ ከመይ ይነጥፉ ኣለዉ? ኣብኡ ብሕጂ ከ ከመይ ጌርና ከነሐይሎ ንኽእል ዝብል ዛዕባ ኢና ክንላዘብ። በዚ ኣብዚኣ ደላ ጽሕፍቲ ክጅምር እየ። ጽቡቕ ኣካላት ጥዑይ ኣእምሮ ዝብል፣ ጽቡቕ ኣካላት፣ ፊትነስ ገለ ብዙሕ ግዜ ንሰምዖ ኢና። እንታይ ማለት እዩ ጥዑይ ኣካል ወይ ጽቡቕ ኣካል ወይ ብቑዕ ኣካል ዝበሃልሲ ከመይ ደኣ ምሰለ እዩ? ሽመይ በረኸት እዮብ ይበሃል። ኣብዚ ዓውዲ እዚ ንኣስታት 7 ዓመት ሰሪሐ እየ። ከም መምህር ኮይነ እውን ኣብዚ ሕጂ ግዜ የገልግል ኣለኹ ማለት እዩ። ጽቡቕ ኣካላት ኣብ ጥዑይ ኣእምሮ ክንብሎ ከለና፣ ሓደ ሰብ ናብ ምህናጽ ኣካላት መጺኡ ነቲ ዝነበረ ኣካላቱ ከመይ ከም ዝነበረ፣ ብድሕሪኡ ኣብ ምህናጽ ኣካላት መጺኡ ድማ ከመይ ገይሩ ይሰርዖ እዩ። ነዚ እዩ ነቲ ጽቡቕ ኣካላት ኢሉ ዘሎ፣ ነዚ ማለት እዩ ይገልጾ ማለት እዩ። እቲ ጥዑይ ኣእምሮ ክንብል ከለና ከዓ መብዛሕትኡ ግዜ ኣብ ምህናጽ ኣካላት ዝኸይድ ሰብ ብሕብረተሰብና ብኻልእ ዓይኒ እዩ ዝረአ ማለት እዩ። ሕጂ እዚ ነገር እዚ፣ መብዛሕትኦም ሰባት ነዚ ናይ ምህናጽ ኣካላት ፊልድ ከም መባኣሲ ወይ ድማ ከም ሕማቕ ገይሮም እዮም ዝቆጽርዎ። ግን እሱ ኣይኮነን። ናብ ምህናጽ ኣካላት ክትመጽእ ከለኻ እቲ ኣእምሮኻ፣ እቲ ማይንድ ሰንት ዝነበረ ናይ ኣእምሮኻ ኣተሓሳስባ ዝነበረ ይቕየር እዩ። ከመይ እንድሕር ኢልክኒ፣ ብዙሓት ኣብቲ ምህናጽ፣ ከም ጀማሪ ኮይንካ ክትከይድ ከለኻ ብዙሓት ክትርኢ ከለኻ ኣብቲ ልዕሌኻ ክጸንዑኻ እዮም ማለት፣ ዋላ ብኣካል ዋላ ብኣእምሮ ትሕትና ዘለዎም ሰባት ኣብኡ ትርኢ እሞ ብድሕሪኡ ናትካ ዝነበረ ኣተሓሳስባ ይቕየር ማለት እዩ። ከምዚ ሕብረተሰብና ዝብሎ ኣይኮነን እቲ ኣተሓሳስባ ማለት እዩ። እቲ ጥዑይ ኣእምሮ ንብሎ ድማ ብኸምዚ ሕጽር ዝበለ ብኸምዚ ክገልጾ እዩ። ስመይ ኣወል ኸይር ጀሃር፣ ኣብቲ ናይ ስፖርቲ ዓለም ዝነጥፍኩሉ ልዕሊ 20 ዓመት ዝኸውን ኣብ ስፖርቲ ዓለም ነጢፈ ኣለኹ ማለት እዩ። ሕጂ እቲ ኣብዚ 20 ዓመት ዝሰራሕኩሉ ኣብ ዝተፈላለየ ቦታ ነይረ ማለት እዩ። ብሕጽር ዝበለ ሕጂ እንታይ እቲ ቀንዲ ኣርእስቲ መልዓሊኡ፣ ጽቡቕ ኣካላት ጥዑይ ኣእምሮ እዩ ዝብል ዘሎ። ሕጂ ስፖርቲ ኣብዚ ዓውዲ እዚ ኣቲኻ፣ ዝተፈላለዩ ሰባት መጺኦም፣ ወላ ካልእ ዓይነት ስፖርትታት ክመጽኡ ከለዉ እዚ ካብ ኪንግ ኦፍ ስፖርት ጂም እዩ። ኪንግ ኦፍ ስፖርት ጂም ኮይኑ ኩሉ መበገሲ ካብዚ ወላ ፉትቦል ይኹን ቮሊቦል ይኹን እቲ ካልእ ዓይነት ዝተፈላለዩ ዓይነት ስፖርትታት ዘሎ፣ ምኽንያቱ ካብዚ እቲ ወርም ኣፕ ዝገብር። ሕጂ እንታይ እዩ ነዚ ስፖርት እዚ ከፍትወካ ዝኽእል? ሓደ ሙሉእ ዲስፕሊን ዘለዎ እዩ። እቲ ሰብ ብኻልእ ይገልጾ እምበር እዚ ስፖርት እዚ ጽቡቕ ኣካላት ምስ ጽቡቕ ኣእምሮ ዝብል ዘሎ ሕጂ እንታይ እዩ? ንባእሲ ኮነ ንኻልእ ኣይኮነ፣ እምበሺ ከማን ኣብዚ ዓይነት ስፖርት ኣቲኻ ሓደ ኣብ ኣቃውማኻ፣ ኣብቲ ኣለባብሳኻ ምስቲ ካልእ ሰብ ፍሉይ ነገር ኢኻ። ምኽንያቱ እዚ ስፖርት እዚ ንሰባት ብጣዕሚ ከም ብኻልእ ስለ ዝርድኦ እዩ እምበር እዚ እቲ ዝበለጸ ስፖርት እዩ። ሽመይ ዳንኤል ብርሃነ እበሃል። ኣብዚ ናይ ብቐዳማይ ዝተኻየደ ውድድር ማለት እዩ፣ ቀዳማይ ወፂአ ማለት እዩ። ሕጂ ኣብ ጽቡቕ ኣእምሮ፣ ኣብ ጽቡቕ ኣካላት ጥዑይ ኣእምሮ ንዝብል ንሕና ክንዛረብ ኮይና፣ መጀመርታ እቲ ቤዚካል ዝኾነ ሳይንቲፊክ ኤቪደንስ ክንፈልጦ ክንክእል ኣለና ማለት እዩ። ሕጂ ነብሲ ወከፍ ሰብ ኣብ ርእሱ ኣድረናል ሆርሞን ዝበሃል ኣለዎ። ሶ እዚ ኣድረናል ሆርሞን ዝበሃል እቲ ፋይት ኦር ፍላይት ንብሎ እንድዩ። ሕጂ ዝኾነ ሰብ እንድሕር ኦቨርካም ነቲ ናቱ ፊር እንተ ኦቨርካም ክገብር ተኾይኑ ሲ መስሉ ናበይ ዝሕወስ? ናብ ጂም እዩ ዝመጽእ። ስለዚ ናብ ጂም ብምምጽኡ እቲ ሆርሞን እንታይ ዝገብር ኩሉ ግዜ ምስቲ ወይትስ ምስቲ ሓጻውን ምስቲ ኩሉ ምግጫው ስለ ዝራኸብ እንታይ ዝኾን እቲ ፍላይት ነበረ ሞር ናበይ ይኸይድ? ናብ ፋይት እዩ ዝኸይድ። ሶ ዩ ሲ ሓንጎልና ግን እንታይ እዩ? ኣዝዩ ኣዝዩ ሓያል ነገር እዩ። ንሓንጎልና እንተደሊና ናብ ባእሲ ክንልውጦ እንተደሊና እንታይ ክንገብሮ ንኽእል ኢና? ኣብ ጽቡቕ ነገራት ክነውዕሎ ንኽእል ኢና። ሶ እዛ ጽቡቕ ኣካላት ኣብ ጥዑይ ኣእምሮ ትብል ዘላ ጥዑይ ኣካላት ኣለካ። እቲ ምትሓት ካበይ ክመጽእ? ካብ መን ኢና ክንመሃሮ? ካብቶም ቅድሜና ዝነበሩ ብዙሓት ቦዲቢልደራት ነይሮም ቅድሜና። ንሶም ሕጂ እንታይ ይመስልኩም? እቲ ነብስና ኣዳፕቲቭ ስለ ዝኾነ ነቲ ኣብ ከባቢና ኢና ንጽልኦ ንሕና። እንድሕር ብምሉኦም ተባኣስቲ ኮይኖም ብምሉኦም ብዙሕ ነገር ገይሮም እንድሕር ጽቡቕ ነገር ረኺቦም እንታይ ኢና ንገብር ንሕና? ልክዕ እንታይ ኢና? ብኦም ኢና ክንከይድ። እሞ እቶም ዝበኣሱ ከ ጽቡቕ ረኺቦም ድዮም? እዚታት ሕቶታት ክምለስ ክኽእል ኣለዎ። ሶ ቤዚካሊ እንድሕር ርኢናዮም በዓል ጆን ድዩ በዓል ኤፍሬም እንድሕር ርኢናዮም ሲ ማስ ትሕት ዝበሉ እዮም እቶም ሰባት። ትሕት ዝበሉ እዮም፣ ቻምፒዮንስ እዮም። ንሕና ኮና እንኮ ጀመርቲ ሶም ግን ማራ ማስ ካብቲ ምስቶም ናይ ደገ ከይዶም ክወዳደሩ ዝኽእል ሰባት እዮም። ግን ከመይ ዓይነት ጠባይ ነይርዎም? ትሕት ዝበሉ እዮም ነይሮም። ስለዚ እቲ ጥዑይ ኣእምሮ፣ እቲ ጽቡቕ ኣካላት ኣብ ጥዑይ ኣእምሮ ዝብሎ ተረዲኹምኒ፣ ኣባና እዩ ዝምርኮስ። ኣባና ጽቡቕ ኣካል ሒዝና ኣለና። እቲ ጥዑይ ኣእምሮ ክህልወና ግን ኣበይ ዝምርኮስ? ኣባና እዩ ዝምርኮስ። ጀሚሩልና ኣሎ ባዕሉ እቲ ምህናጽ ኣካላት ዝበሃል መስርሕ ከመይ እዩ? ንምንታይ ኢኹም ትፈትዎ? ንምንታይ ናብኡ መሪጽኩም? ኣብዚ ዓመታት እዚ ኸ እንታይ ኢኹም ጌርኩም? እንታይ ዋጋ እዩ ዝሓተኩም? ብሓፈሽኡ ምስ ተመክሮኹምን ምስ ምህናጽ ኣካላትኩምን ዝነበረ መስርሕ ክትገልጹለይ። ሽመይ መምህር ሳሙኤል ይበሃል ማለት እዩ። ኣብ ጂምናዝየም ከም መምህር ኮይነ የገልግል ማለት እየ። ንልዕሊ 15 ዓመት ከም መምህር ኮይነ ኣገልጊለ ማለት እየ። ምህናጽ ኣካላት ልክዕ ሓደ ኣርት ኤንድ ሳይንስ ማለት እዩ፣ ንክልቲኡ ዘጠቓለለ ማለት እዩ። ሕጂ እቲ ኣርት ዘብሎ ልክዕ ናይ ነብስና ወይ ከዓ ምውህሃድ እቲ ኣብ ነብስና ሕጂ ክንፈላልዮ እንከለና ኣፐር፣ ሎወር ኤንድ ሚድል ዝበሃል ኣለዎ ኣብ ነብስና ማለት እዩ። እቲ ላዕለዋይ ኣካል መንኩብናን ኢድናን ክኸውን ከሎ፣ እቲ ማእከላይ ኣፍ ልብናን ሕቖናን ማለት እዩ። እቲ ሳልሳይ ከኣ እቲ ዝዓበየ ወይ እቲ መሰረታዊ ዝኾነ ከኣ ሰለፍ ማለት እዩ። ሕጂ ነቲ ኣርት ንኣብነት ሓደ ወይ ኣርቲስት ወይ ሰኣላይ ክስእል እንተኾይኑ እንታይ የድልዮ? ሕብርታት የዳሉ ማለት እዩ። ንሕና ከኣ ነዚ ነብስና ከኣ ልክዕ ብኸመይ ነቕምሮ ወይ ከኣ ብኸመይ ነዳልዎ ማለት እዩ። ኣብ ምህናጽ ኣካላት ሕጂ ኣብ ምህናጽ ኣካላት ክንመጽእ ከለና ማለት እዩ፣ መጀመርያ እቲ ስፖርቲ እቲ ዝኸበደ ዓይነት ማለት እዩ፣ ከምዚ ኣሕዋትና ክጠቕሶ ዝጸንሑ ኪንግ ኦፍ ጂም ኦፍ ስፖርት ክብሎ ዝጸንሑ ማለት እዩ። ኩሉ መሰረታዊ ዝኾነ ሰብ ማለት እዩ ናብ ስፖርት ወይ ከዓ ናብዚ ጂምናዝየም ክመጽእ ከሎ ቅድሚ ናብ ካልእ ዓውዲ ምእታዉ ኣብ ምህናጽ ኣካላት ነብሱ ክሃንጽ ኣለዎ። ብኸመይ ኣገባብ ክሃንጽ ከም ዘለዎ ኣብዚ ንሕና መምሃራን ኣለና ማለት እዩ። ኣገባብ ኣለዎ። እቲ ግዜ ወይ እቲ ንወሰሉ ካብ ሓደ መዓልቲ ስጋብ ብዙሕ መዓልታት ወይ ኣዋርሕ ዓመታት ይኸይድ ማለት እዩ። ምህናጽ ኣካላት ሕጂ ልክዕ ከም ሓደ ስእሊ ወይ ቻርት ክንገብራ ከለና ነየናይ ኣካላት በየናይ ኣካላት ንሃንጻ፣ ነየናይ ኣካላት ከኣ ብኸመይ ነጉድላ፣ ብኸመይ ከኣ ንውሰኸላ። ኣብ ምህናጽ ኣካላት ክንመጽእ ከለና ማለት እዩ፣ ሰለስቲኡ ዓይነት የጠቓልል። ሓደ ኣእምራዊ የድልየና፣ እቲ ናህና ድልየት ወይ ከኣ እቲ ባህጊ ናህና ማለት እዩ። እቲ ካልኣይ እቲ ንበልዖ ወይ ከኣ እቲ ንምገቦ እንታይ ዓይነት፣ ሳልሳይ ከኣ እቲ ንሰርሐሉ ማለት እዩ። እንታይ ዓይነት ንሰርሕ፣ እንታይ ዓይነት ከኣ ክንገብር ከም ዘለና ማለት እዩ። ሕጂ ምህናጽ ኣካላት ብሓፈሻ ማለት እዩ፣ ንኣብነት ምህናጽ ኣካላት ክበሃል ከሎ ብክልቲኡ ክነጠቓልሎ፣ ሓደ ካብ ሓደ እንተጎዲሉ ግን እቲ ሓደ ከምቲ ኣሕዋትና ሓውና ክብሎ ዝጸንሐ እቲ ናህና ሆርሞንስ ናበይ መንገዲ ንወስዶ? ንኣብነት እቲ ንሃንጾ ዘለና ነብስናስ ናበይ ኢና ንገብሮ ዘለና? ንጥቕሚና ነውዕሎስ ዋላ ንጉድኣት? ኣብ ጥቕሚ እንተመጺና ማለት እዩ፣ ኣብ ምህናጽ ኣካላት እቲ ሓደ ቀንዲ ነብሰ ወይ ከኣ ሰልፍ ኮንፊደንስ የሕድረና ማለት እዩ። ካልኣይ ኣብ ዝኾነ ነገር ወይ ኣብ ዝኾነ ክንገብር ከለና ንኣብነት ዋላ እዚ ምህናጽ ኣካላት ነዚ ሃኒጽና ነብስና ክነቕርብ ተኾይና ኣብ ሰባት ወጺና ማለት እዩ። ጥራሕ ነብስኻ ኢኻ ወጺኻ ክትገብር። እዚ ካብ ምንታይ ተበገሰ እዩ? ከምቲ ካልእ ዓይነት ስፖርት፣ እቲ ካልእ ዓይነት ስፖርት ክዳን ጌርካ እዩ ዝግበር። ኣብዚ ምህናጽ ኣካላት ካብ ካልእ ስፖርት ግን ፍልይ ዘብሎ ጥራሕ ነብስኻ ወጺኻ እቲ ናትካ ብምሉእ ክረአ ስለ ዝኽእል ማለት እዩ። ኣራይ፣ ኣነ ኸኣ ኣብቲ ምህናጽ ኣካላት ክዛረብ ተኾይነ፣ ንኣስታት ከምቲ ኣቐዲመ ዝበልክዎ ንኣስታት 7 ዓመት ዝኸውን ኣብዚ ዓውዲ እዚ ነይረ ማለት እዩ። ብሓፈሻ ምህናጽ ኣካላት ክንብል ከለና ኣዝዩ ከቢድ ስፖርት እዩ። ከም ኣነ ክገልጾ ከለኹ ከምቲ ካልእ ስፖርት ኣይብሎን እየ። ኣዝዩ ከቢድ ዝኾነ ስፖርት እዩ። ከምዚ ሓወይ ክብሎ ዝጸንሐ ሳይንስ ኤንድ ኣርት እዩ ይብሎ ማለት እዩ። እቲ ኣርት ክንብል ከለና ከምዚ ክበሃል ዝጸንሐ ሓደ ሰኣላይ ክስእል ከሎ፣ ናይ ሓደ ሰብ ነብሲ ክስእል ከሎ፣ እታ ሓንቲ ኢዱ ካብታ ሓንቲ ኢዱ ኣግጂፉ ኣይስእላን እዩ። ሓደ ቦዲ ቢልዲንግ ከኣ፣ ሓደ ኣብ ምህናጽ ኣካላት ዓውዲ ዝሰርሕ ሰብ ድማ ነዚ ነገር እዚ ኣይገብርን እዩ። ነታ የማነይቲ ኢዱ ኣግጂፉ ነታ ጸጋመይቲ ኢዱ ክገድፋ ኣይክእልን እዩ ማለት እዩ። ሳይዙ ነንበይኑ ይኸውን እዩ ማለት እዩ። ዋላ ኣብ ውድድር እንድሕር ርኢናዮ፣ መብዛሕትኡ እቲ ውድድር ብሰለስተ ነገር ኢኻ ትፍረድ ማለት እዩ። ብሰለስተ ነገር ኢኻ ትፍረድ፣ ንሱ ድማ ሳይመትሪ፣ ደፊኒሽን፣ ማስኩላሪቲ ይብልዎ ማለት እዩ። ዓለም ለኻዊ በዘን ሰለስተ እዩ ዝፍረድ ኣብ ባዲ ቢልዲንግ። ሳይመትሪ ክንብል ከለና ከምዚ ክብሎ ዝጸናሕኩ ማለት እዩ። ፍርቂ ነብስኻ ማዕረ ክኸውን ኣለዎ። ጸጋመይቲ ምስ የማነይቲ ማዕረ ክኸውን ኣለዎ ማለት እዩ። እቲ ሰኣላይ ድማ ከምዚ፣ ነዚ ኢና ኣርት ንብሎ ማለት እዩ። ነቲ ምናልባት እቲ ሰኣላይ ብሕብሪ፣ ከምዚ ሓወይ ክብሎ ዝጸንሐ፣ ብሕብሪ ብኻልእ ገይሩ እዩ ዝስእሎ፣ ዝሰርሖ ማለት እዩ። እቲ ባዲ ቢልዲንግ፣ እቲ ምህናጽ ኣካላት ንብሎ ዘለና ግን ብረሃጹ ገይሩ እዩ ነዚ ነገር እዚ ዝሰርሖ ማለት እዩ። ሕጂ እዚ እዩ ከቢድ ዘብሎ ነቲ ምህናጽ ኣካላት ማለት እዩ። ከም ካልኣይ ከዓ ሳይንስ ክንብሎ ከለና ድማ ኣብ ምህናጽ ኣካላት እንድሕር ሳይንስ ዘይትጥቀም ተኮይንካ እንታይ ኢኻ ትሰርሕ? እንታይ ኢኻ ትምገብ? እንድሕር እዚ ነገር እዚ እንድሕር ተዘየልዩ ናብ ዓወት ከብጽሓካ ኣይክእልን እዩ ማለት እዩ። ከመይ እቲ ኣመጋግባኻ ካርቦሃይድሬት፣ ፕሮቲን፣ ገለ ፓርት ድማ ፋት ክኸውን ኣለዎ። ዝበዝሐ ፕሮቲን ክኸውን ኣለዎ፣ ዝወሓደ ከዓ ፋት ክኸውን ኣለዎ ይብል ኣብቲ ናይ ባዲ ቢልዲንግ ማለት እዩ። እዚ ድማ ሳይንስ እዩ። እዚ ነገር እዚ እንድሕር ኣወሃሂድካዮ፣ ምስኡ ድማ ዲስፕሊን እንድሕር ሃልዩ ኣብ ዓወት የብጽሓካ። እቲ ዲስፕሊን ንብሎ ኣብ መግብኻ ኣዝዩ ዲስፕሊን ክትከውን ኣለካ፣ ኣብ ስራሕካ ድማ ኣዝዩ ዲስፕሊን ክትከውን ኣለካ ማለት እዩ። እዚ ነገር እዚ እንድሕር ተልዩ ናብ ዓወት ከብጽሓካ ይኽእል። ቦዲ ቢልደር ማለት ካብ ጽፍሪ እግርኻ ክሳብ ጨጉሪ ርእስኻ ክሰርሕ ይኽእል ማለት እዩ። እቲ ምንቅስቓስ ማለት እዩ። ድሕሪ ጽቡቅ ጌርካ ትሰርሕ ኣለኻስ ነብስኻ ከዓ ጽቡቅ ዘይመጸሉ ኣብነትሲ የብሉን። ቅድሚ እዚ ውድድር 250 እንዳኸፈልኩ ይሰርሕ ነይረ ኣብዚ ማለት እዩ። 250 ከፊለ እንዳሰራሕኩ ከለኹ ካብተን 600 ይጎላኒ ነይረን ማለት እዩ። ዋላ ኣብ ገዛይ ቁርብተይ እንድሕር ሓጊዘ ወይ ንዓይ ገለ ጥሕኒ ገዚኤ ወይ ጸባ እንድሕር ገዚኤስ ይጎላኒ ነይረን ማለት እዩ። ኣብዚኣ ውድድር ናይ እዚ ደንደን ምስ ኮነ ማለት እዩ። ኣብዚኣ ኣብ ጉጅለ ሐ ማለት እዩ ቀዳማይ ኮይነ ተዓዊተ ማለት እዩ። ናይ ዓመት ሙሉእ ከዓ ብነፃ ተዋሂቡ ማለት እዩ። ሕጂ እዚኣ ኣድቫንቴጅ ማለት እዩ። ከም ንሆም መጠንስ ኣድቫንቴጅ እዚኣ በቃ ዓባይ እያ ማለት ንነብሰይ ማለት እዩ። ነቲ ካልእ ሰብ ከዓ ኣነስ ክብሎ እንተኽኢለሲ ቀሊል እዩ። ቦዲ ቢልደር እንድሕር ክትኣቱ ኮይንካስ ቀሊል እዩ በቃ። ንሓውኻ ዲኻ ክፈለለይ ትብሎ ናይ ሓንቲ ወርሒ፣ ብድሕሪኡ ናትካ ትሰርሕ ማለት እዩ ገለ ነገር። ሕጂስ ዘይትምዕብሎ ነገርስ የለን። ቦዲ ቢልደር ከዓስ ኣነ ብጣዕሚ እየ ዝፈትዎ ማለት እዩ፣ የፍቅሮ ማለት እዩ። ነቲ ካልእ ሰብ ከዓስ ኣብዚ ክመጽእ ማለት ካብ ዝተፈላለየ ወልፍታት ገለ መለታት ገለስ ኣብዚ ከዓስ ጽቡቕ ክስታይ ይህልዎ ማለት እዩ። ክሰርሕ ኣብዚስ ይኽእል እዩ፣ ክዓብስ ይኽእል እዩ ማለት እየ። ክንደይ ኣለዉ ጽቡቕ ነብሶም ሕጂ ዋላ ብናይ ኔቸር ተፈጥሮ ጽቡቕ ነብሶም ኣለዉ፣ ግን ብዘይካ ኣብዚ ምምጻእ ክተርፉ ዝኽእሉ መዓት እዮም ማለት ክብል እኽእል ማለት እዩ። እንድሕር ብኣይ ክዛረብ ኮይነ ማለት እዩ፣ እንድሕር እቲ ቦዲ ቢልዲንግ ማለት ሲ ብዴፊኒሽን እንድሕር ርኢናዮስ ብላድ ክትከፍል ኢኻ፣ ሰልዲ ክትከፍል ኢኻ፣ ረሃጽካ ክትከፍል ኢኻ፣ ድፋጫኻ ክትሰቲ ኢኻ፣ ካብ ካልእ ሰብ ክትፍለ ኢኻ። ማለት እቲ ዲስፕሊንስ ከምኡ እዩ። ሕጂ እንድሕር እሱ ኮይኑ ኖርማሊ ሰብ ተሲኡ ሰዓት 5 ካርዲዮ ክገብር እዩ ከም ቦዲ ቢልደር ማለት እዩ። መጺኡ ዘን ቱ ታይምስ ድዩ ዋላ ክልተ ግዜ ሰለስተ ግዜ ጅም ክኣቱ እዩ፣ ክንቀሳቐስ እዩ። ብፍላይ እንድሕር ውድድር ኣለዎ ከዓ እሞ ካልእ ሰብ ብፍጹም ክገብሮ ኣይክእልን እዩ። ክልተ ግዜ ንመዓልቲ ካርዲዮ ትገብር። ሕጂ እቲ ቦዲ ቢልዲንግ ካብቲ ካልእ ስፖርት ፍልይ ደብሎ ሲ ሰልዲ ክሓትት እዩ፣ ልዕሊ ዓቐን፣ ልዕሊ እቲ ካልእ ስፖርት ማራ እዩ ሰልዲ ዝሓትት እሱ። ናቱ ብዙሕ ክትበልዕ ኣለካ፣ ብዙሕ ካርብ ክትበልዕ ኣለካ፣ ብዙሕ ፕሮቲን ክትበልዕ ኣለካ፣ ብዙሕ ማይ ክትሰቲ ኣለካ፣ ብዙሕ ክትንቀሳቐስ ኣለካ። ሶ እዚ ኩሉ እዚ እንድሕር ቦዲ ቢልዲንግ ዝሓትት ኮይኑ ካብቲ ካልእ ስፖርት ሲ ቁሩብ ሲ እንታይ እዩ? ቁሩብ ሲ ሓፍ ዝበለ እዩ ማለት። ሕጂ እቲ ቦዲ ቢልዲንግ ሲ ጥራይ ብደገ ኣይኮነን፣ ሰብ ምጽእ ኢሉ ኣብዚ ሰሪሑ ድኸይድ ጥራይ ዘይኮነ፣ ኣብዚ መጺኡ እንታይ እዩ? ድፋጮ ክሰቲ ኣለዎ፣ ክሰርሕ ኣለዎ፣ ክበልዕ ኣለዎ፣ ክሰቲ ኣለዎ፣ ክስዕር ከኣ ኣለዎ ከም ሰብ ማለት እዩ። እቲ እንድሕር ናይ ቻምፒዮን ማይንድሰት እንድሕር ዘይብልና እሞ ክንሰርሕ እውን ኣይንኽእልን ኢና ኩላትና። ሕጂ ኣነ ክጅምር ከለኹስ ኣብ ገዛትና ጀሚረ ከም ምጅማር። And ጽቡቕ ዕድል ከሆነ ከኣ ኣብዚ ዘሎ ማይ ሂሮ ከኣ በረኸት ከኣ ብዙሕ ነገር ሓጊዝኒ ማለት እዩ። ሕጂ እንታይ ክብል፣ ኩሉ ግዜ ክንሰርሕ ከለናስ እንድሕር ርኢኹም ኣብ ሓበሻናስ እንታይ በሊዕና ክንሰርሕ ኣብዚ? እንታይ ኣለና መግቢ? ከምቲ ናይ ደገ ኣይኮነን። You have to have ከምዚ ዊል ፓወር፣ ከምዚ ናይ ውሽጥኻ ካብ ሓንጎልካ ዝብገስ ነገር ሲ ከምዚ ገለ ነገር እዩ። ሕጂ ክልተ ዓይነት ፔን ኣለና። ኣብ ዝኾነ ሰብ ክንደይ ዓይነት ፔን ኣሎ? ክልተ ዓይነት ፔን ኣሎ። እቲ ቀዳማይ እቲ ንዓና ስትረስ ዝፈጥረና፣ ዲስኮምፈርት ዝፈጥረና ገለ ነገራት፣ እዚ እቲ ቀዳማይ ፔን ንብሎ እዩ። እቲ ካልኣይ ፔን ግን ኤፈርት እዩ፣ እቲ ድፍኢት። ነቲ ናትካ ግሎሪስ ከመይ ኢልካ ተምጽኦስ እንታይ ትገብረና? ድፍኢት ይወስና። ስለዚ ሕጂ ቦዲ ቢልዲንግ ጥራይ ብመግቢ ገለ ኣይኮነን። መግቢ ጥራይ ኣይኮነን። It doesn't matter መግቢ። ኑትሪሽን ሰከንድ እዩ። ያ ከምዚ ሃርድ ወርክስ ክህልወና ኣለዎ። ክንጽዕር ንክእል ኣለና። ጥራይ ኣብዚ ክስ ኣይኮነን። ኩሉ ግዜ ርእስኻ እንድሕር ሰት ጌርካዮ ጥራይ ኣብ ቦዲ ቢልዲንግ ኣይኮነን። ኣብ ዝኾነ፣ ኣብ ትምህርቲ ይኹን ኣብ ዝኾነ ይኹን እንታይ እዩ ዓቢ ድፍኢት ኣለና ማለት እዩ። ኣረ፣ ኣነ እንታይ እየ ክብል ደሊ፣ ልክዕ ኣነ ከም ትሬነር ኮይነ ድማ እንታይ እየ ክገልጽ፣ እቲ ገለገለ እኮ ገሊፆሞ ኣለዉ እዞም ኣሕዋትና፣ ብጣዕሚ ፅቡቕ። እንታይ ግን ብሓፈሻ ፅቡቕ ኣካላት ጥዑይ ኣእምሮ እንተ ደኣ ተባሂሉ ሲ ኣብዚ ኣቲኻ ሲ ግድን እቲ ዝብላዕ ማለት እንታይ ማለት እየ፣ ናብ ካልእ ማልእ ዘይኮንካ ክትኸይድ መፂኻ ኣብዚ ሰሪሕካ እቲ ኣብ ዓድና ዘሎ እውን ዝተመጣጠነ ምግቢ እዩ ብሕፅር ዝበለ ክብል ደልየ ኣነ። እንታይ እቲ ተልና ሕጂ ኣሎ ብዙሕ ነገራት ኣሎ ክትጥቀመሉ ትኽእል። ኩሉ ግዜ እንታይ ኣካይዳኻ ማዕረ እግርኻ ሓምሊ ሰሪሕካ፣ ሓምሊ በሊዕካ፣ ስፖርት ሰሪሕካ ሓምሊ ምብላዕ እዩ። ስፖርት ሰሪሕካ ሽሮ ብላዕ እዩ። ስፖርት ሰሪሕካ ዝተመጣጠነ ዋላ እቲ ካልእ ዓይነት ይብላዕ እዩ። እንታይ ማለት እየ? ኣብ ገዛናስ ኣለና፣ ኩሉ ኣለና። ብሕፅር ዝበለ እንታይ ከረድእ ደልየ ኣነ፣ ስፖርቲ ኣብዚ ናይ ቦዲ ቢልዲንግ፣ እዚ ናይ ቅርፂ ኣካላት ኣብዚ ኣቲኻ ትሰርሖ ዝተመጣጠነ ምግቢ ኣይረኸብኩን። ኒትሪሽናት፣ ካልእ ዓይነታት እዚ ዝበሃል ኣዘራርባ ግድን ንዕኡ ዘይረኸብኩልካስ ንኸምኡ ዝዕድም ኣይኮነን። እንታይ ደኣ ኣመጋግባኻ ባዕልኻ ክትሰርሕ ትኽእል ኢኻ። ኣሎ፣ መሊኡ ኣሎ፣ ብዙሕ ኣሎ። ንጥቀመሉ ንኽእል ማለት እዩ። ንጥረ ነገራት ኣሎ፣ ባልደዋንታት ኣሎ፣ ኩሉ ኣለና ማለት እዩ። ሕጂስ ብኡ ጌርካስ ክትጥቀም ትኽእል ኢኻ። ክዕለኩምሲ ቀደም ኣነ ክሰርሕ ከለኹ ኣብ 90ታት ማለት እዩ። ኣብ 90ታት ክሰርሕ ከለኹ እታ ዝተመጣጠነት ምግቢ ናተይ ዝብላ ዝነበርኩ ኣነ እንታይ እያ ነይራ? ኣራንሺ ፍርቂ ኪሎ፣ ባናና ፍርቂ ኪሎ፣ ዘይትቡን ካብ ከምዚ ገይረ እዚአን ጥሒነ ኣነ እዚኣ ናተይ ፍልይቲ ከም ምግብን ዝስተን ገይረ ይጥቀመላ ነይረ ኣነ ኣብ ነብሰይ ማለት እዩ። በዚአን ከዓኒ ኣብ ዓወታት እውን በፂሐ ኣለየ፣ ዋላ ኣብቲ ሪዛልትታት ኣሎ፣ ኩሉ ኣሎ። እንታይ ክብል ደልየ ሕጂ ብሕፅር ዝበለ፣ እቲ ኣመጋግባሲ ግድን ኣብቲ ናይ ደገ ዘለዎ ብዙሕ ናብኡ ሃደፍናስ ናብኡ ክኸውን የብሉን። ፅቡቕ ኣካላት ምስ ጥዑይ ኣእምሮ እንተ ደኣ ኮይኑ፣ ኣብዚኣ መፂኻሲ እንታይ ሰሪሕካ ትኸይድ? ኣነ ሕጂ መፂእ ልክዕ ኣብቲ ናይ ቦዲ ቢልዲንግ ኮይኑስ ልክዕ ናብኡ ጥራሕ ናብቲ ናይ ሓፃዊን ዘእቱ ጥራሕ ኣይኮነን። ከምዚ ሓውና ሕጂ ትንክፍ ኣቢልዎ እንድዩ፣ ካርዲዮ መሳሊታት ድዩ፣ ኣብ ስትሬችናት ድዩ፣ ኣብ ዮጋ ዓይነት ስራሓት ምስ ቦዲ ቢልደር ምስ ስፖርት ዝኸይድ እዩ። ብኡ ሰሪሕካ በተን ዘለዋኻ ኣብ ቸስቲ፣ ፑሽ ኣባት፣ ኣፍ ደገ፣ ዲፒናት ገለ እዚታት ብዝተመጣጠነ ጌርካ ሰሪሕካ እውን ነብስኻ ይዕረ እዩ። ኣነ ትሕዝቶ እንተ ደኣ ሃልዩኒ፣ እዋ፣ ኢንሻላህ የምጽእ በልዕ፣ ጽቡቕ። የብለይ ግን እንታይ ኣነ ጥር ኢልና ናብ ካልእ ክኸይድ ኣይክእልን እየ። እንታይ ማለት እዩ ብሕጽር ዝበለ፣ ንሕና ኣብ ዓድናስ ኩሉ ኣለና ማለት እዩ። ብዙሕ ግዜ ኣተሓሳስባና ኣብ ብዙሕ እንድዩ ዝፈላለ። ከም ዝበልኩሞ ኣብ ኣመጋግባና ብዙሕ ዝሓተና ኮይኑ ይስምዓና ወይ ከዓ ዘይንኽእሎ ኮይኑ ይስምዓና። ኣብ ወጻኢታትና ንባዕሉ ኢልኩም ነይርኩም። ዋላ እቲ ኣረኣእዩ ሰብ ኣብ ግጅፍ ነብሱ ወይ ጽቡቕ ነብሱ ዘለዎ ኣረኣእያ። እሱ ጥራይ ዘይኮነ፣ መብዛሕትና ከዓ ከም መጋየጺ ከዓ ንሓስቦ ኢና። ጂም ዝኸይድ ግዜ ዘለዎ፣ ሰልዲ ዘለዎ፣ ከም ተወሳኺ እውን ይሕሰብ እዩ። ሕጂ ክሳብ ክንዲ ምንታይ እዩ ኣገዳሲ? ኣብዚ መስርሕ እዚ ካብ ትኣትዉሲ እንታይ እዩ ቀይሩልኩም? ባህሪኹም ገሊጽኩሞ ጸኒሕኩም። ካልእ ዝመጻልኩም ለውጥታት ኣብ ህይወትኩም ዝኾነ ሰብ ክገብሮስ እንታይ ኢኹም ትምዕዱ? ኦኬ፣ ኣነ እንታይ ምበልኩ መስለኪ? ካብቲ ማለትሲ፣ ኩሉ እቲ ክዝረብ ጸኒሑ እንድዩ። ፍልይ ዝበለ ነገር እንታይ ኣላትኒ መስለኪ? መጀመርታ ናብዚ ክትመጽእ መን እዩ ዝደፍኣካ? ስድራ ቤትካ። ምሽ መጀመርታ ወላዲኻ ተበገስ ክብለካ ኣለዎ። በርከ ብናሽቱ ኢና ንሕና መጺና ናብዚ። ናሽቱ ከለና ኢና መጺና። በዚ ኣጋጣሚ ነቦይን ነደይን ከመስግኖም ይደሊ። በርከ ክዳንካ ሓጺቦም፣ እቲ ናይ ጂም ቀሊል ኣይኮነን። ናይ ጂም ክሓጽቡልካ፣ ክምግቡኻ ገለ ቀሊል ነገር ኣይኮነን። በዚ ኣጋጣሚ ስድራይ ቴንኪዩ ክብሎም እደሊ። ብድሕሪኡ ጂም ክጅምር ከለኻ፣ ክሰርሕ ከለኻ፣ ግድን ሓደ ሰብ ሞዴል ኣለካ። ንመን ርኢኻ ኢኻ ትጅምር ጂም? ገለ ነገር ከይረኣኻስ ክተብል ኣይትኽእልን ኢኻ፣ ኣይትፈልጦን ኢኻ። ሓቀይ ተጋግየ? ኦኬ፣ ኣነ ሕጂ ክጅምር ከለኹ ኣብ ገዛውትና ነይሮም ዝሰርሑ ጂም፣ እዚ ማለት 90ን ገለን በዓል ባህራም ገለ ዝበሃሉ ነይሮም። ጥራሕ ነብሶም ገለ ክኾኑ ክሕጸቡ ከለዉ ገለ ከተንጠብጥበሎም ከለና ገለ ክትሪኦም፣ ዋእ፣ መዓስ እየ ከምዚ ዝኸውን ገለ ኢልካ፣ እዚ እቲ መበገሲ እዩ፣ እዚ ቤዝ እዩ እዚ። ሽዑ ናብ ጂምናዚየም ብኸመይ መንገዲ ክኸይድ፣ ብኸመይ ከምኡ ክኸውን ኢልካ ትሓስብ ማለት እዩ። ደሓር ጂም ኩሉ ነገር እዩ። ጂም ኩሉ ነገር እዩ። ተጻወትቲ ኩዕሾ ጂም የድልዮም፣ ባስኬት ጂም የድልዮም። ጂም ንኹሉ ዘጠቓለለ እዩ። ንዓይ ከኣ፣ ንዓይ ብፍላይ ደመይ እዩ፣ ህይወተይ እዩ። በቃ ጂም ተደይሰሪሐ ከም ገለ እየ ድኸውን። በቃ ከምዚ ቡን ድሕር ደይሰትየ እዘን ኣዴታትና ፈዚዘ እምበር ገለ ገለ ዝብላ፣ ኣነ ጂም ተደይሰሪሐ ከምኡ እየ ዝኸውን። ብርኪ ኣብ ደመይ ኣትዩ። ጂም ምስ ሰራሕኩ ከመይ ዓይነት ሰብ እየ ዝኸውን? በቃ ገለ ዓይነት እየ ዝኸውን፣ ኣክቲቭ እየ ዝኸውን። ደሓር ኣብቲ ኣመጋግባ ድማ መጺኽሲ ኣለና እንዶ፣ ናትና እኮ ናቹራል እዩ። ናይ ሃገርና እኮ ኩሉ ነገር ናቹራል እዩ። ከምዚ ናይ ደገ ኣይኮነን፣ መድሃኒት ጌርካ ገለ ኣይኮነን። ናትና ብምሉኡ ናቹራል እዩ። ብሕሱር ነገር እውን ዝርከብ ነገር እኮ ኣለና። ባናና እንታይ ዓይነት ክስታይ ኣሎ? ኣብ ፉል ከ ክንምገቦ እኮ ንኽእል ኢና። ፉል፣ ስገም፣ ዓተር፣ ባልዶንጓ፣ እሱ እኮ መግቢ እኳ እዩ። እሱ ከም ድራር ዋላ ክትድረሮ ትኽእል ኢኻ። ከምዚ እቲ ሰብ ግን እንታይ በሊዕና ክንሰርሕ ዝብል ኣተሓሳስባ ኣለዎ። ግን ከምኡ ኣይኮነን። ኣመጋግባ ናትና እቲ ዝበለጸ። ሽሮ እኮ ብቐሊሉ ስለ ንረኽባ ኢና ብዙሕ ሰብ ደስተናዕራ ገለ እምበር ብዙሕ ፕሮቲን እኳ እዩ ዘለዎ ሽሮ። ሽሮ ብዙሕ ፕሮቲን ኣለዎ። ሓምሊ ከምኡ። እቲ ዝበለጸ ከማን እኮ እሱ እዩ። ኣመጋግባ ናይ ዓድና ዘ ቤስት ካብ ናይ ካልእ። በርከ ዝኾነ ኢፌክት የብሉን፣ መድሃኒት የብሉን ገለ። ናትና ኣመጋግባና ዝበለጸ። ከምኡ ኢልናስ እቶም ኣብ ገዝኦም ዘለዉ ደይመጹ ናብዚሲ ከምኡ ኢሎም ክተርፉ የብሎምን ኢለ ኣነ በዚ ኣጋጣሚ መልእኽተይ ከመሓላልፍ ይደሊ። ኣመጋግባና እቲ ዝበለጸ እዩ። ጥራሕ ምጹ ንስኹም። ክመጹ ጥራሕ እዮም ዘለዎም ኣነ ዝብል። ደሓር ፍቕሪ ኣለዎ እዚ። ፍቕሪ ኣለዎ። ትፋቐር ኢኻ ኩላትካ ገለ። ባዕሉ እዩ እቲ ጂም ከምኡ ዝገብረካ፣ ካልእ ኣይኮነን። ሕጅስ ጂም ዝበለጸ እዩ፣ በቃ ህይወት እየ ዝብሎ ኣነ። እቶም ደይፈተንዎ እንተ ዝፍትንዎ ከምዚ ከማይ ምስ ኮኑ ነይሮም እየ ዝብል። በርከ እንታይ ይመስለኩም? ዋላ ኣብ ስራሕኻ እኮ ኢኻ ጽቡቕ ትኸውን። ኩሉ ነገር ተውጽኦ፣ በቃ ጂም ምስ ሰራሕኻ ኩሉ ካብ ሓንጎልካ ይወጽእ፣ ሓድሽ ሰብ ትኸውን። ጽቡቕ ኣካላት ከኣ ትውንን ገለ፣ ደስ ዝብለካ፣ ኮንፊደንስ ዘለዎ ሰብ ትኸውን ገለ። ኣዴታትና ዋላ ከብላ ከላስ ከም ወዲ ክስቶ ደኣ ከይትኸውን ገለ ምሽ ይብለን። ሕጂ ጂም ድማ ግድን ከምኡ ናብኡ ኺድ ይብላኻ ገለ ኣለዉ ብዙሓት። ሕጂ ኣብ ደገ ንረኽቦም ገለ ከምኡ ይብሉኻ እዮም። ወደይ ምሳኻ ደይተጀምሮ ኢኻ ኣለዉ ዝብሉ መሳርሕቲ። ሕጂ ወደይ ምሳኻ ክጅምር፣ ኣንታ ምሳኻ እባ ኣነ ኸኣ ከምዚ ኮይነ ኣለኹ ገለ። ሕጂሲ ካብ ሓሚምካ ሕክምናስ ተኸናኺንካ ጥዕና፣ ኣብዚኣ እያ ጥዕና ደላ፣ ኣብ ጂም እያ ጥዕና ዘላ ኣነ ዝብላ ማለት እዩ። ብልክዕ ከኣ እሳ እያ። ሕጂ ጽቡቕ ኣካላት ክትውንን እንድሕር ደልዮም ኣብዚኣ ሽዑ እዩ እቲ ጥዑይ ኣእምሮ ዝመጽእ እየ ዝብል ኣነ። በርከ ትትሕት እሱ በርከ ኮንፊደንስ ኣለካ እስኻ ኖ። እንታይ እየ ክብል ደልየ፣ ናብዚ ከምጽእ ዝኸኣለ ሲ ቁሩብ እንተንኪፍኒ፣ ብሕማም እየ ኣነ ኣትዮ። ሕማም ሲ ከም ስርዓት ኣብ ዓራት ሲ ይልሎ ነይረ። እንታይ እዩ ብሓንሳብ ብሕቖ ሓንሳብ ማለት ስቶማች ከምኡውን ኣብዚ ናይ ቅርጸት ተደጊፈ ስጋብ ዶክተር ፊዮሮ ሲላ፣ ወዲ ሲላ ዝኸድኩሉ። ካብኡ ንገዛ ምስ ኣምጹኒ ስፖርቲ ትንቀሳቐስ ኣለኻ ዲኻ ኢሎሙኒ። እወ ክጅምር ይሓስብ ኣለኹ ኢለ። እዛ ሒዝካያ ዘለኻ እንተ ደኣ ቀጺልካያ ጽቡቕ ክትሓዊ ኢኻ ቀጽል ይብለኒ። ሕጂ እንታይ ማለት እየ? ኣብቲ ስፖርት ሲ ምስ ከድኩ፣ ነፍስሄር መሓመድ ሓጎስ እንታይ ይብለኒ? ሰሪሐ ክወጽእ ከለኹ ለሚን የቐርበለይ ነይሩ። ሕጂ ሽዑ ኸኣ እቲ ናይ ውድድር ግዜታትካ ይቐርብ እዩ ዘሎ። ሰሪሐ ክወጽእ ከለኹ ልክዕ ከምዚ ቆጸራ በቃ ይደጉሕ ነይረ፣ ይሓምም ነይረ። ለሚን ይህበኒ፣ ለሚን ይሰቲ፣ ከምኡ እንዳበልኩ ኣጆኻ ኢሉ ሞራል ይህበኒ ነይሩ። ኣብ ገዛ ከይደ ከም ስርዓት ይበኪ ነይረ። ኣደይ ናይ ብሓቂ ኣጆኻ ዝወደይ ኢላ ካብ ኣቦይ መንግስተ ሰማይ ወርሰ ካብ ኣሕዋተይ ከዊላ፣ ኣጆኻ ኢላ ድሓን ንዓ እዚአን ብላዕ ደኺምካ እንዲኻ ኣብ ስፖርት ስለ ዝጸናሕካ ንዓ እዚአን ብላዕ እንዳበለት ትህበኒ ነይራ። ሕጂ እንታይ ክብል ደልየ፣ ተተባብዐኒ ነይራ። ኣብቲ ስፖርቲ ምስ ከድኩ ከምኡ እቲ ሕማማት እንዳገደፈኒ፣ እንዳገደፈኒ፣ እንዳገደፈኒ ፍሉይ ነገር ርእየ። ሕጂ እቲ ሕማም ጠፊኡስ ኣብ ነብሲ ምጽየ። ነብሲ ምስ መጸ ኣብ 90ታት፣ 89 90ታት ማለት እዩ። ስእልታት ከማን ኣብዚ ኣለዉ ሓደ ሓደ። ሕጂ እንታይ ይብሉ? እዋእ፣ ኣታ እዚ ወድስ ነብሱሲ ፍሉይ ነገር ርአ ኣሎ እሞኒ ኣብ ውድድር ተቕርብዎ ደይቀርብ ገለ ኢሎም የቕርቡኒ ማለት እዩ። ውድድር ምስ ኣተኹ ዊዝኣውት ማቴሪያል ማለት እዩ፣ ብዘይ ሓጺን እንታይ ተሰሪሑ ኣብ ፑሽ ኣባት፣ ዲፒን፣ ፓራለል፣ ሸረር ብኸምኡ ተሰሪሐ ኣብ ውድድር ኣትየ፣ ቀዳማይ ዝተዓወትኩሉ ማለት እዩ ሽዑ። ሕጂ እንታይ ክብል ደልየ፣ ቁሩብ እንዲ ተንኪፍዋ እታ ዘረባ ማለት እንዲ። ሕጂ እንታይ ኣብ ጂም ኣቲኻሲ ሙሉእ ጥዕና ጥራሕ ይርከብ ምዃኑ፣ ካልእ፣ ናብ ካልእ ዓይነት ስፖርት ይጎይ ሰብ። ነዛ ጂምሲ ቁሩብ ይጎስያ። ጂምሲ ክጉሰ የብሉን። ምኽንያቱ ኣብ ጂምሲ ልክዕ ከም ካልእ ዓይነት ክለባት ዘለዎኦ ሲ፣ እዚ ስፖርት እዚ ኣነ መንገዲ እግረይ ከም ዓብዪ ክስታይ ተራእዩሲ ቆላሕታ ተዝግበረሉ ስፔሻሊስት። ምኽንያቱ ናብ ካልእ ኸይዱ እሞ ክለባት ገለ ተጠርኒፈን ገለ ስለ ዝሕዛ ኣብ ስፖርት ይእቶ እሞ ሰብ ይርኣዮ እሞ ይምጻእ። መጺኡ ሰሪሑ ምስ ወጸ ክርእዮ እዩ። ኣብቲኣ ሕቶ ሕጂ እንታይ ክትብል ጸኒሕና፣ ኩላና ኣብ ባህርና ለውጢ ጌርና፣ ካልእ ኸ ኣብ ቁጠባ ማለት እዩ ወይ ኣብ ኢኮኖሚክ። ንኣብነት ሓደ ጂም ሰብ ማለት እዩ ንመዓልቲ ክሪኦ ከሎ 5 ቅርሺ እያ። ኣብዛ 5 ቅርሺ እንታይ ክገብር ይኽእል? 250 እንድዩ ንወርሓዊ፣ ንመዓልቲ ግን 5 ቅርሺ። ኣብ ቁጠባ ክንሪኦ ከለና እንታይ ንገብር? ቀዳማይ መጺና ጥዕናና ንሕሉ፣ ካልኣይ ምስ ሰብ ኣብ ዝንላለ ማለት እዩ፣ ሳልሳይ ከኣ እቲ ኮንፊደንስ ማለት እዩ። ካልእ በዛ 5 ቅርሺ ጌርና ንኣብነት ኣብ ሕክምና ክንከይድ ከለና ግዜ ክንደይ ነጥፍእ፣ ብዙሕ ነጥፍእ ማለት እዩ። እቲ ካልእ ኣብ ቁጠባ ክንሪኦ ከለና ብኻልኣይ መንገዲ ማለት እዩ፣ ሓደ ኣብ ምህናጽ ኣካላት ግድን ኣይኮነን ሰብ ገጂፍ ወይ ከኣ ማእከላይ ዋላ ቀጢን ይኹን እቲ ነብሱ ብኸመይ ተሰሪዑ ክንሪኦ ንኽእል ማለት እዩ። ኣብ ቁጠባ እንተሪእና ማለት ኣነ ከም ነብሰይ ማለት እዩ፣ ዝኾነ ኣብ ምህናጽ ኣካላት ዘሎ ሰብ ማለት እዩ፣ ዝኾነ ክዳን እንታይ ትገብሮ እያ፣ ተጸብቐሉ እያ። ኩሉ ሰብ ናይ ባዕሉ ሆቢ ኣለዎ። ሓደ ቦዲ ቢልደር ክኸውን ይደሊ፣ ሓደ ጎያዪ ክኸውን ይደሊ፣ ሓደ ኩዕሾ ተጻዋታይ ክኸውን ይደሊ ማለት እዩ። ሕጂ ኩሉ ሰብ ቦዲ ቢልደር ክትከውን ኣለካ ኣይኮነን እቲ ዕላማ ኣብዚ ዘሎ ማለት እዩ። ከምኡ ኣይኮነን። እቲ ኩሉ ዝዛረቦ ዘሎ ነቲ ዓውዶም ንኸጸብቑ ወይ ድማ ዓውድና ከምዚ እሞ ምጹ ኣይኮነን። ግን ኩሉ ሰብ ጥዑይ ክኸውን ኣለዎ። ኩሉ ሰብ ጽሩብ ኣካላት ክህልዎ ኣለዎ። ኩሉ ሰብ ፊት ክኸውን ኣለዎ። እዚ ኩሉ ሰብ ዋላ ሕክምና ትበሃልዎ ዘረባ እዩ ማለት እዩ። ሕጂ ኩሉ ሰብ ከምኡ ክኸውን ኣለዎ ማለት እዩ። ሕጂ ኣነ ናብዚ ጂም ኣብ ዝመጻኹሉ ማለት እዩ፣ ሓወይ ተወዳዳራይ እዩ፣ ሄኖክ እዮብ ይበሃል፣ ተወዳዳራይ እዩ። ንሱ እዩ ንዓይ ናብዚ ኣምጺኒ ማለት እዩ። ከምቲ ቴማና ዝብሎ ጥዑይ ኣእምሮ ሓደ ግዜ ደስ ትብለኒ ማለት እዩ። እሱ ዝበለኒ ማለት እዩ፣ ጥዑይ ኣእምሮ ንብሎ ዝጸናሕናሲ ኣብ መንገዲ ኤክስፖ እዩ። እንዳኸደ ከሎ ካብ ጅም እንዳ ኮርያ ይሰርሕ ነይሩ። እንዳኸደ ከሎ ሓንቲ ዓባይ ሰበይቲ ምርኩስ ሒዛ ትኸይድ ነይራ። ሕጂ ኣየስተብሃለላን፣ ብቕድሚኣ ሓሊፍዋ ነታ ሰበይቲ ማለት እዩ። ሽዑ እተን ሰበይቲ ሓርቃ እሞ ንዓ እሞ ንዓ ኢለን ይጽውዖ። ተንበርከኸ ኢለንኦ። ተንበርኪኽለን። ሽዑ መሪቐን ኪድ ኢለንኦ። ሕጂ እዚ እዩ እቲ ጥዑይ ኣእምሮ። ሓደ ቦዲ ቢልደር ፊዚካሊ ተርኢናዮ ንዐን ክንዲ ሰለስቲኤን እዩ ዝኸውን። ዋላ ተንበርኪኹን ክንድአን እዩ ዝኸውን ማለት እዩ። ሕጂ እዚ እዩ እቲ ቦዲ ቢልደር፣ እቲ ጥዑይ ኣእምሮ ንብሎስ እዚ እዩ ማለት እዩ። ረስፔክት ኣለዎ ኣብ ሕብረተሰብ። ኣብ ዝኾነ እንድሕር ኣስተብሂልና፣ ሓደ ቦዲ ቢልደር ኣብ ሓደ ቦታ እንድሕር ኣልዩ፣ ኣብ ዝኾነ ናይ ጉልበት ስራሕ ወይ ድማ ሓገዝ እንድሕር ኣልዩ፣ ነቲ ቦዲ ቢልደር እዮም ዝጽውዕዎ፣ ነቲ ኣብ ምህናጽ ኣካላት እዮም ዝጽውዕዎ፣ ንዓ ሓግዘና ከምዚ ኢሎም ንዑ እዮም ዝጽውዕዎ ማለት እዩ። እዚ ድማ ነቲ ሕብረተሰብ የገልግል ኣሎ ማለት እዩ። ብሃገር ደረጃ እንድሕር ርኢናዮ፣ ጥዑይ ሰብ ይፍጠር ኣሎ ማለት እዩ። ሓደ ቦዲ ቢልደር ኣብዚ እንድሕር ሓቲትና፣ ሽጋራ ዝሰቲ የለን፣ መስተ ዝሰቲ የለን፣ ኣብ ካልእ ወልፍታት ዝኣቱ የለን። ከምኡ ክኣቱ እውን ፍጹም ኣይክእልን እዩ። ንምንታይ ቦዲ ቢልደር እንድሕር ኢልና፣ ነብሱ እዩ ዝሃንጽ ዘሎ፣ ጥዑይ ክኸውን እዩ ዝደሊ ዘሎ፣ which is እዚ ነገር እዚ ምስኡ ኣይከይድን እዩ። ሕጂ ሕብረተሰብና ኩሉ ኣብ ከባቢና ዘሎ፣ ኣብ ሃገርና ዘሎ መንእሰያት ከኣ ነዚ ነገር እዚ እንድሕር ስዒቦሞ፣ ነዚ ባዲ ቢልዲንግ ከም ዓውዲ እንድሕር ሒዞሞ፣ ወይ ከኣ ናብ ጅም እንድሕር መጺኦም፣ ነዚ ነገር እዚ ክገብርዎ እዮም ማለት እዩ። ካብ ዝኾነ ወልፍታት ክብል። በዚ ከምዚ ክንሪኦ ከለና ድማ እታ ሃገር ሓደ ጥዑይ መንእሰይ፣ ፊት ዝኾነ መንእሰይ ተዕብላ ማለት እዩ። ናብ መዛዘሚ ገጽና ኢና። ከምዚ ክትጠቕስዎ ዝጸናሕኩም ኣዝዩ ኣገዳሲ እዩ። ካብ ተመክሮኹም ተበጊስኩም ኣብ ህይወትኩም ዘለዎ ለውጢ ርኢኹም ኢኹም ከኣ ሓቂ እዩ እዚ ክትብልዎ ዝጸናሕኩም። ሕጂ በብደረጅኡ ማለት እዩ፣ ስፖርተኛታት እንታይ ክገብሩ ኣለዎም? ሕብረተሰብ እንታይ ክገብር ኣለዎ ክምዕብል እንተኾይኑ፣ እዚ ናይ ምንቅስቓስ ናይ ምህናጽ ኣካላት ክዓቢ ከም ቅዲ ህይወትና ክንሕዞ እንተኾይንና መንእሰያት በብደረጅኡ ንሕና እንታይ ክንገብር ኣለና፣ ስፖርታውያን እንታይ ክገብሩ ኣለዎም፣ እቲ ሕብረተሰብ እንታይ ዓይነት ቀረባትን ወይ ከዓ ንቕሓትን ክህልዎ ኣለዎ፣ እቲ ክቕርብ ዝግብኦ ሓደ ካብኡ ማሕበር መንእሰያት ናይ ሃማደኤ ጂምናዝየም እውን ኣሎ። ከምኡ ማሕበራት፣ ናይ መንግስቲ ትካላት፣ ኩሉ ዝምልከቶ ኣካል በብደረጅኡ እንታይ ክገብር ኣለዎ? ንኽልቲኡ፣ ሓደ ከም ቅዲ ህይወትና ክንሕዞ፣ ካልኣይ ከኣ ደሃይኩም ኣይተሓብኣና፣ ካብ ድሕሪ ሕጂ ብዙሕ ጌርኩም ኔርኩም ኢኹም ጠጠው ካብ ትብሉ፣ ውድድር ተቋሪጹ ነይሩ፣ ሕጂ ክቕጽል ከኣ እሱ እንታይ ክግበር ኣለዎ? ኣብ መጨረሻ። ኣራይ፣ ከምዚ ሄሎ ከምዚ ክትብልዮ ዝጸናሕኪ፣ ሓደ ሕብረተሰብ ነዚ ነገር እዚ ክስዕቦ ኣለዎ ክንብል ከለና፣ ሓደ ነገር ኢና ክንርዳእ ዘለና። ሓደ ሕብረተሰብ ክምዕብል ተኾይኑ፣ ሓደ ሃገር ክምዕብል እንድሕር ኮይኑ፣ እቲ መንእሰይ ኣብቲ ሕብረተሰብ ዘሎ፣ እቲ መንእሰይ ኣብ ሃገር ዘሎ ጥዑይ ክኸውን ኣለዎ። ከምዚ ክንብሎ ዝጸናሕና ማለት እዩ። ፊት ክኸውን ኣለዎ። ኣብ ዝኾነ ስራሕ፣ ኣብ ዝኾነ ዝመደብካዮ መደብ፣ ኣብ ዝኾነ ዘእተኻዮ ስራሕ ንዕኡ ስዒሩ ዝወጽእ ክኸውን ኣለዎ ማለት እዩ። ፊዚካሊ ኤንድ ሜንታሊ ከኣ። እዚ ምህናጽ ኣካላት እንብሎ ድማ ፊዚካሊ ከምዚ ክንብሎ ዝጸናሕና ኣብ ጽባቐ ኣካላት ፊዚካሊ፣ ጥዑይ ኣእምሮ ድማ ሜንታሊ ማለት እዩ። እዚ ማለት እዩ። ዝኾነ ስፖርት ከምዚ ክትብልዮ ዝጸናሕኪ ዝኾነ ስፖርት ድማ ናብዚ ክመጽእ ኣለዎ። ኩዕሾ ትብሊ ተገሊጹ ነይሩ ዓንተቦይ፣ ኩዕሾ ዝጻወቱ፣ ባስኬትቦል ዝጻወቱ፣ ጎየይቲ ዝጻወቱ ብዘይ ባዲ ቢልዲንግ፣ ብዘይ ምህናጽ ኣካላት ኣብቲ ዝድለ ዓወት ክትበጽሕ ኣይትኽእልን ኢኻ። ምናልባት ክትሕግዙኒ ትኽእሉ ኢኹም። ኣብ ሰንበት ዝረኣናዮ ነይርና። ሰንበት ኣብ ዝሓለፈ ሰንበትሲ ሃገራዊ ተጻወትቲ ናይ ሩዋንዳ ድዮም? ናይ ሩዋንዳስ ናይ ምሸት ንጽባሒቱ ድዩ ገለ ግጥም ነይርዎም። ግን ኣብዚኣ መጺኦም ትሬን ገይሮም። ዘሕዝን ሃገርና፣ ናይ ሃገርና ኣይመጹን ኣብዚ ማለት እዩ። ሕጂ እዚ ኣፍልጦ ክህሉ ኣለዎ። ኣብቲ ዘለዋ ኩለን ዓውዲ ስፖርታት ክመጹ ክኽእሉ ኣለዎም። ነቲ ማስል ከደልድልዎ ክኽእሉ ኣለዎም። ከየደልደልካ ነቲ ኣካላትካ እንድሕር ኣደልዲልካዮ ዝኾነ ዓወት ክትረክብ ትኽእል ማለት እዩ። ሕብረተሰብና ድማ ከምኡ ዓቢ ይኹን ንእሽተይ ይኹን ኣዴታትና ይኹና ኣሕዋትና ይኹና ክመጻ ክኽእል ኣለዎ። ኣይፈላልይን እዩ ምህናጽ ኣካላት ወይ ድማ ስፖርት ኣይፈላልይን እዩ። ጾታ ኣይፈሊ፣ ዕድመ ኣይፈሊ ማለት እዩ። ኩሉ በቲ ዝግብኦ ግን ይሰርሕ። ሓደ ሰብ ባዲ ቢልዲንግ ክኸውን እንተኾይኑ ናቱ ፕሮፌሽን እዩ፣ ናቱ ኣካይዳ ኣለዎ። ሓደ ሰብ ጥዑይ ክኸውን ደልዩ፣ ነብሱ ክሰርዕ ደልዩ ናቱ ኸኣ ከምቲ ሓደ ባዲ ቢልደር 100፣ 200 ሚዛን ዝስከሞ ከምኡ ኣይኮነን። እቲ ዝስከሞ ኣሎ፣ እቲ ሓደ ኸኣ ከምኡ ኣሎ። ሕጂ ምናልባት ከምዚ ከይዋቕዓና ንምባል ኢለ እየ። ነብስኻ ክትሕሉ፣ ቅርጽኻ ክትሕሉ፣ ጥዕናኻ ክትሕሉስ 300 ኪሎ፣ 200 ኪሎ ተሰከም ዝብለካ የለን ማለት እዩ። በቲ ዓቕምኻ፣ በቲ ክትገብሮ ትኽእል፣ ነቲ ኣካላትካን ነቲ ጥዕናኻን ክትሕሉ ትኽእል ይብል ኣነ። ምህናጽ ኣካላት ብሓፈሻ ወይ ከኣ ብጥሙር ክንሪኣ ከለና፣ ከም ኣብነት ኣነ ሓደ እንታይ ኢሉኒ፣ ኣብዚ ምህናጽ ኣካላት ብምስራሕኻስ ተጣዒስካ ትፈልጥ ዶ ኢሉኒ። ኣነ ኸኣ እንታይ ኢለ ሓቲተዮ፣ ንስኻ ጥዕና ብምርካብካስ ተጣዒስካ ትፈልጥ ዶ ምስ በልክዎ፣ እታ መልሲ ባዕሉ መሊስዋ ማለት። ሕጂ ምህናጽ ኣካላት ወይ ከኣ ናብ ጥዕና ክንመጽእ ከለና፣ ዝኾነ ሰብ እንታይ ክገብር ኣለዎ? ጥዕና ዘይደሊ የለን። ምህናጽ ኣካላት ማለት ጥዕና ምህናጽ ማለት እዩ። ግድን ኣይኮነን ሕጂ ከምቲ ዝበልናዮ ኣብ ኣመጋግባ ገለ ዘይኮነ፣ ሕጂ ነቲ ምህናጽ ኣካላት ከ ብኸመይ ኣገባብ ክምዕብል ኣለዎ ወይ ከኣ ብኸመይ ክስጉም ኣለዎ? እቲ ቀዳማይ መሰረታዊ ማለት እዩ፣ እቶም ንዓኻ ዝመርሑኻ ወይ ከኣ ጋይድ ዝገብሩኻ ወይ ከኣ ዘሰልጥኑኻ። ከም ኣብነት እንተሪእና ማለት እዩ፣ ኣብ 70ታት ወይ ኣብ 60ታት ስጋዕ እዚ 90ታት ማለት እዩ፣ ከም ከመስግኖም ደሊ ኣብ ገብረክርስቶስ ሓጎስ ማለት እዮም። ካብኡ ቀጺሎም ናብ ሙክታር መጺኡ፣ ኣብዛ ሰዓት እዚኣ ዘለና ከኣ ዓብለል ማለት እዩ። እዚኦም ኣብቲ ናይ ምህናጽ ኣካላት ዝነፍዑ ወይ ዓቢ ተራ ዝገበሩ ማለት እዮም። ካልእ ቆላሕታ ድንገብረላ ከኣ ምህናጽ ኣካላት ኣብ ደቂ ኣንስትዮ። ደቂ ኣንስትዮ ምህናጽ ኣካላት ይምልከተን እዩ። ይምልከተን እዩ። ሕጂ ኣብቲ ዓውዲ ቁሩብ ደቂ ኣንስትዮ የለዋን፣ ውሑዳት እየን ዘለዋን። ከም ኣብነት ተሪእና ሓንቲ ጓል ኣንስተይቲ ኣነ ዝሰርሓ ማለት እዩ፣ ራይሙክ ትበሃል ኣላ ማለት እዩ። ንሳ ኣብ ምህናጽ ኣካላት ብዙሕ ትግደስ እያ፣ ግን ምስኣ ዝወዳደር የለዋን ማለት እዩ። ሕጂ ነዚ ክነተባብዖ ኣለና ማለት እዩ። ኣብ ምህናጽ ኣካላት ተሪእናዮም ናይ ደገ ወይ ኣብዚ ዓዲ እኳ ልሙድ ኣይኮነን። ምህናጽ ኣካላት እንታይ ንሪኦ? ምስ ሓጺን ጥራይ ምትእስሳር፣ ምስ ሓጺን ጥራይ ኣይኮነን። ምህናጽ ኣካላት ክበሃል ከሎ ንነብስኻ ብኸመይ ትሃንጻ? ከምቲ ዝበልና ሓደ በቲ ንሰርሖ ኣገባብ ማለት እዩ፣ ካልኣይ ብኣመጋግባና ማለት እዩ። ክንሰርዖ ንኽእል ማለት እዩ። ነዚአን እንተማሊእናየን፣ ነዚ ግን እንታይ ክህልወና ኣሎ? መጀመርታ ኣፍልጦ ኣብ ሕብረተሰብና እንተሪእና ማለት እዩ፣ ዝኾነ ሰብ ዋላ እንተሪእናዮ ብልምዲ ወይ ከኣ ብከምዚ ተባሂልካ ሓደ ሰብ ይጸልወካ፣ ሽዑ ናብቲ ስፖርቲ ትኣቱ። ግን እቲ ፍልጠት ብኸመይ ይምጽእ? እቲ ፍልጠት ብምንባብ ወይ ብምሕታት፣ ብኣሰልጠንቲ ብዝህቡኻ፣ በቲ ዝሃቡኻ ማለት እዩ። ግድን ኣይኮነን። ንኣብነት እንተሪእና፣ ዝኾነ ሰብ መጺኡ ኣብ ጂም ሓደ መዓልቲ ወይ ክልተ መዓልቲ ሰሪሑ እንታይ ይደሊ? ነብሱ ብሓንሳብ ከም ባላንቺና ክንፋሕ ይደሊ ማለት እዩ። እዚ ጌጋ ክኸውን ከም ዘለዎ። ካልኣይ ክንሪኦ እንተሊና፣ ዝኾነ ሰብ መጺኡ ኣነ ክዓብር ደልየ ይብለካ። ሕራይ፣ ከምዚ ከምዚ ስራሕ ምስ በልካዮ እንታይ ይብለካ? ብሓንቲ መዓልቲ ይደሊ። ብሓንቲ መዓልቲ ክትዓብር ወይ ብ2 ሰዓት፣ 3 ሰዓት ክትዓብር ትኽእል እንታይ ኢኻ? ኦፐሬሽን ጥራይ ኢኻ ክትገብር ትኽእል ማለት መጥባሕቲ። ኣብ ምህናጽ ኣካላት ግን ቀስ ኢልካ ትዕግስቲ ወይ ከኣ እንታይ የድልየካ? ዲሲፕሊን ብጣዕሚ። ምኽንያቱ ምህናጽ ኣካላት ከምቲ ካልእ ስፖርት ሕጂ ክብድ ዝበለ እዩ። ሳይክል ክኸብድ ይኽእል እዩ። ነናቱ ኣብቲ ዓውዲ ቀዳማይ ናትካ ድልየት ወይ ከዓ እቲ ናትካ ባህጊ ወይ ከዓ ናትካ ዝስማዓካ ማለት እዩ። ምሽ ንሕና ናብዚ ስፖርት ክንኣቱ ከለና ጸልዮምና ክኾኑ፣ ግን ኣብቲ ኩሉ ግዜ እንታይ ክነተሓሳስብ ተረዲእካ ብዕላማ ክትመጽእ ኣለካ። ግድን ኣይኮነን ሰብ ተብለካ ሰዓት የብለይን፣ ግዜ ኣኽለኒ ይብለካ፣ ሕራይ ትብሎ። ሽዑ መሊስካ ከዓ እንታይ ደኣ ከም ሰልካ ስራሕ ዘየለ ይብለካ። ሕጂ እንታይ ይገብር ንክልቲኡ መላጸ ኣካላት ክንብል ከለና ልክዕ ከም ዝበልና መመኽነይታ ዘይብላ እያ። ግን መጺኻ ንግሆ ፍርቂ ሰዓት ተጎይኻ ነብስኻ እንታይ ጌርካ ኣለኻ? ሃኒጽካ ኣለኻ። ብክልቲኡ ብባህሪ ብኢኮኖሚክ ማለት እዩ። በዚአን ንዓኹም ከመስግነኩም። ሕራይ፣ ኣነ እቲ ናይ መዛዘሚ እንታይ ክብል ዝደሊ፣ እቲ ኣብ ሕብረተሰብ እንዳ ትብል፣ እቲ ናይ ሕብረተሰብ ከመስግኖም ዝኽእል ሰባት ብጣዕሚ ኣብ ቀዳሞት ኣብ 60ታት 70ታት ዝነበሩ ጽቡቕ ሕብረተሰብ ስለ ዝነበሩ እዮም እዚ ደረጃ እዚ ንዓና ኣብዚ ከብጽሓና ከማን ክኢሉ እየ ክብል ዝኽእል ኣነ። ምኽንያቱ ንሳቶም ስለ ዘምጽኡልና ስፖርት እዚ ኣብዚ ክንበጽሕ ክኢልና ማለት እዩ። ሕጂ እንታይ ናቶም ምስዓብሲ ጽቡቕ እዩ፣ ኣብ ካልእ ከብጽሕ እዩ ዝኽእል፣ ጽቡቕ ክኸይድ እዩ ዝኽእል እየ ዝብል ኣነ። ከም ካልእ እንታይ እዩ፣ ነዚ መደብ እዚ ቀጻልነት ንኽህልዎ፣ ቀጻልነት ተሃልይዎ፣ ንሕና እውን ከም ባዲ ቢልዲንግ ኣብዚ ናይ ጂምናዝየም ዘለና ዘይንፈልጦም ክንፈልጥ ንኽእል ኢና፣ ክንመሃር ንኽእል ኢና፣ ኣብቲ ዘለናስ ክንውስኽ ንኽእል ኢና ኣነ ክብል ዝኽእል። ከምኡ እውን ሓውና በዚኣ ሕጂ ጠቒስዎ ነይሩ እንድዩ። እንታይ እዩ እቲ ስፖርት ኮሚሽን ዘሎ ድዩ ኮታስ ነዚ መደብ እዚ ሲ፣ ነዚ ናይ ጂም ፌደሬሽን ሲ ቅድሚ ሕጂ እውን ነይሩ እዩ። ሃሲሱ ከይዱ ማለት እዩ። ሕጂ እውን በዚ ጀሚርዎ ዘሎ ሲ ክቕጽል እሞ ቀጺሉ ከዓኒ ፌደሬሽን ክቐውም እዚኣ ንክዛረብ ዝኽእል፣ ከምኡ እውን ነዚ ዘቕረብኩምልና ሃማመተ ብጣዕሚ ከየመስገንኩ ክሓልፍ ኣይደልን እየ ክብል ዝኽእል። ከምዚ ኣወል ክብሎ ዝጸንሐ ካብ 60ታት ገለ 70ታት ገለ ነይሮም። ብሃገር ደረጃ በዓል ተወልደ ዝበሃሉ ኣብ በዓል ኢትዮጵያ ከይዶም ቻምፒዮን ዘበሉ ሰባት እዮም ነይሮም ኣብቲ ግዜ እቲ ማለት እዩ። ሕጂ ድማ እንታይ ንምባል ይመስለኪ፣ ኮሚሽን ስፖርት እንድሕር ጠመተ ገይሩ ከም ፌደሬሽን እንድሕር እዛ ስፖርት እዚኣ ዓብያሲ ምሽ ኢትዮጵያ ኣብ ካልእ ሃገራት እውን ከይዱ ዓወት ክመጽእ ከም ዝኽእል እየ ኣነ ዝኣምን። በርከ ከምዚ ዓንተወይ ዝበሎ ኤርትራዊ ብጣዕሚ ጻዕራም እዩ፣ ሓርኮትኮት ዝብል እዩ፣ ንዓወት ዝቃለስ ሰብ እዩ። ሕጅስ ድሕሪ ከምኡ ተፈጢሩ ዕድላትሲ ዘይንዕወተሉ፣ ብሃገር ደረጃ ዘይንዕወተሉ መድረኽሲ ኣይክህሉን እየ ዝብል ኣነ። ብዓቢኡ ኸኣ እዚ ሃማመተኤ ነዚ ፕሮግራም ዝገበረልና ብጣዕሚ እየ ዘመስግን። ከምዚ እንድሕር ጎስጓስ ተገይሩ ኩሉ እቲ ህዝቢ ክነቅሕ ከም ዝኾነ እየ ዝኣምን። ን15 ዓመት ጠጠው ኢሉ ነይሩ እዚ ስፖርት እዚ። እንታይ እዩ፣ I don't know፣ ግን ሕጂ ተጀሚሩ ኣሎ። ናይ ሕጂ ዘገድሰና ይጽዕሩሉ ነይሮም እዮም። በዓል ዳዊት ኣባዲ ስጋዕ ቅድሚ 15 ዓመት ጽዕሩሉ ነይሮም። በዓል ዳዊት ኣባዲ በዚ ኣጋጣሚ ከመስግኖ ደሊ ኣነ ንዳዊት ኣባዲ። እሶም መልሚሎም ብዙሕ ነገር ገይሮም እዮም። ሕጂ ግን እዚ ተጀሚሩ ዘሎ ብኸመይ ኮሚሽን ስፖርት ጠመተ ገይሩሉ ኣብ ፌደሬሽን ኣቱ እንድሕር ተገይሩ ድማ ዓወት ከም ዝመጽእ ኣነ ጥርጥር የብለይን ማለት እዩ። ሕራይ እምበኣር ብ10 ነሓሰ ዝተኻየደ ውድድር ናይ ምህናጽ ኣካላት ወይ ከዓ ናይ ቅርጺ ኣካላት ምርኩስ ብምግባር ኢና። ምህናጽ ኣካላት እንታይ እዩ፣ ንምንታይ እዩ ዘገድስን ካልኦት ዛዕባታት ኣልዒልና ክንላዘብ ጸኒሕና። ዕድመ ኣኽቢርኩም ብምምጻእኩም ብጣዕሚ እየ ደመስግን። እንታይ እዩ እቲ ጥዑይ ኣካላት፣ ኣብ ጽቡቕ ኣካላት ጥዑይ ኣእምሮ ዝበሃል እንታይ እዩ ኢልና፣ ጽቡቕ ኣካል ንብሎ ጥዑይ ኣካል ክኸውን ይኽእል፣ ኣቃውምኡ ጽቡቕ፣ ጥዑይ ኣተሓሳስባ፣ እቲ ኣእምሮ ኸዓ ጥዑይ ኣተሓሳስባ፣ ልዙብ ዝኾነ፣ ትሕትና ዘለዎ፣ ዲስፕሊን ዝሓትት ከም ዝኾነ፣ ኣካላት ከኣ፣ እቲ ምህናጽ ኣካላት ከኣ ዝተፈላለየ መስርሓት ከም ዝወስድ፣ ሓደ እቲ ኣእምራዊ መስርሕ ዝወስድ እዩ፣ ዲስፕሊን ይሓትት እዩ፣ ትዕግስቲ ይሓተካ እዩ። ኣመጋግባና እውን ሓደ ካብቲ ክንዕዘቦ ወይ ከኣ ከነስተውዕለሉ ዝግባኣና ኢልኩም፣ ካልእ እቲ ኣካላዊ ምንቅስቃስ እዩ ኢልኩሞ። እዚ ናይ ቦዲ ቢልዲንግ ወይ ከኣ ናይ ምህናጽ ኣካላት ዝተፈላለየ መስርሓት እዩ ዝወስድ። ከም ዓቢ መስርሕ ግን ክልቲኡ ስነ ፍልጠታውን ስነ ጥበባውን እዩ ኢልኩም ገሊጽኩሞ ነይርኩም። እንታይ እዩ ተመክሮኹም? ንዓኹም እንታይ ዓይነት ለውጢ ገይሩልኩም ኣሎ? እቲ ኣካላትኩም እኳ ንሪኦ ኣለና፣ ኣዝዩ ጽቡቕ ኣካላት፣ እቲ ትሕትና ከም ዘለዎ፣ ከምቲ ካልእ ሰብ ዝብሎ ከም ዘይኮነ፣ ዲስፕሊን ዝያዳ ከም ትመሃር፣ ስምዒታትኩም እውን ዝያዳ ከም ትቆጻጸሩ ከም ዝኾንኩም፣ ሕርቃን ወላ ካልእ ጭንቀት ሃልዩናስ ኣብዚ ቦታ እዚ ደኣ መጺና ንፈትሖ እምበር፣ ካብዚ ቦታ እዚ ዝወጽእ ዋላ ሓንቲ ሕማቕ ባህርያት ከም ዘየለ ኢኹም ገሊጽኩም። ብሕጂ ክቕጽል ተኾይኑ፣ ኩሉ መንእሰይ ናብዚ ክመጽእ ተኾይኑ፣ ጥዕንኡ ክውሕስ፣ ኩሉ ስፖርታዊ ከኣ ካብዚ ተበጊሱ ክኸይድ ከም ዘለዎ ስለ ዘማኸርኩም፣ እንታይ ክግበር ኣለዎ? ከም ቅዲ ህይወትና ክንሕዞ ተኾይንናስ እንታይ ክንገብር ኣለና ኢልና፣ እቲ ሰብ ተበግስኡ ሓደ ኣለዎ ማለት እዩ። ስዒቡ ከምቲ ንሕና ነካብዶ ዘይኮነ፣ በቲ ዘለና ቁጠባ፣ በቲ ዘለና ግዜሲ ክንከይድ ከም እንኽእል፣ ክሰርሓልና ከም ንኽእል፣ ዝያዳ ከም ዝሕግዘና ደኣ እምበር ዘጉድለልና ከም ዘየለ ገሊጽኩም። ዝተፈላለዩ ኣካላት ኣብ ውዳበ ክነጥፉ ከም ዘለዎም፣ መተባብዒ ከም ዘገድሰኩም፣ ካብኡ ሓሊፉ ከኣ ናብ ዝተፈላለየ ቦታ ከይድኩም ክትወዳደሩ ብቕዓት ከም ዘለኩም፣ ዕድላት ጥራይ ከም ትጽበዩ ዘለኹምን ሕይል ዝበለ ውዳበን ክግበር ኣለዎ እዩ ነይሩ። ብሕጽር ዝበለ ብዙሕ ኢኹም ገሊጽኩም። ተሳታፍነት ናይ ደቂ ኣንስትዮ ከኣ ጽብቕቲ ገሊጽካ ነይርካ። ሽዑ ደቂ ተባዕትዮ ጥራይ ኢና ርኢና ነይርና። ሕራይ እምበኣር፣ ነዚ መደብ እዚ ንምውሃድ ብዙሓት ኣካላት፣ ውልቃውያን ይኹኑ ኣካላት ተሳቲፎሞ እዮም። ቀንዲ ከኣ ነዚ ጂምናዝየም ደንደን ንዓኹምን የመስግን። ልዝብና በዚ ክንዓጹ ኢና። የቐንየልና።